እቲ ዝሃብተመ ናይ ዓለምና እዩ፣ ታስልያ ዝበሃላ ማንኪና ዘለዎ። ሃብታም ሰብኣይ ሕጂ እንታይ ገይሩ? ኣብዚ ዓዲ እንግሊዝ ኣብ ፖለቲካ ኢዱ እትዩ። እንታይ እያ ትብል? ጽናሕ ከንብበያ ኣብዚኣ ኣላ። ጽናሕ ኣብዚኣ ኣላ ስታይ። ኢንተርናሽናል ፖለቲካል ኢንተርፈረንስ፣ ኢንተርናሽናል ፖለቲካ ኢንተርፈረንስ ገይሩ ኣብ ዓዲ እንግሊዝ ከኣ እሱ ሕጂ። ኢንተርናሽናል ፖለቲካ ኢንተርፈረንስ ገይሩ፣ ተፍሪኒ። እንታይ ይብላ ኣሎ እቲ? ዋላ ሓንቲ ይሓዝክዎና ነዚ ወዲ። ነዛ ዓዲ እንግሊዝ ስስታይ ገይርላ ብሉካ ኣለዉ። ፖለቲካ ኢንተርፈረንስ ገይርላ፣ ኢንተርናሽናል ፖለቲካ ኢንተርፈረንስ። እሞ እንታይ እዩ ትብል ዘሎ? እዚ ተንብቦ ዘለኻስ እንታይ እዩ ትብል ዘሎ ብትግርኛ? እንታይ ዳኒ ዘሎ ነታ ብትግርኛ? ብሓፂሩ እቲ ወዲ ስታይ እዩ። ንስኻ ዘይሓዝካዮ ዲኻ ንዓይ ኣብዚ ኢንተርፊሪናስ ዶ ኢንተርፊሪናሽ ዶ ኢሉ ኢልካ ምሸተይ ደፊእካዮ ዘለኻ? ፈላጥ ክመስል ኢለ እንዲ ሓሲበ ጉደይ ኣቕሊዓ ዕምራ ትሕፀር እዛ እንግሊዝ ሕጂ። ከዝምረልካ እንዲ ሓሲቡ ነይሩ፣ ክሕርዘልካ ሓሲቡ ደንደነ። ጉደይ ቀሊዓ ዕምራ ትሕፀር ነዊሕ እንዲ ትስታይ ዋ። እውይ ኣቦ፣ ኣቦ፣ እንዳ ሽሻይ መፅዮም። እንዳ ሽሻይ መፅዮም፣ እንዳ ሽሻይ መፅዮም። ሓሊፍላ ገዛ፣ ሓሊፍላ ገዛ። ንሶም እዮም እንዳ ሽሻይ። ከመይ ውዒልኩም እንዳ ሓሞይ? መስገን። ንመርዓ ንኻልእ ከይትሽኩ። ንሕና ኢና ክንጸናናዕ ዝግብኣና፣ ንሕና ኢና ክንብጻሕ ዝግብኣና። ጠሊ ግደፍ ከ ዘይትብሉ? ጥሉል ዕዳ ኣብ ዝባንና ገዲፍልና ኣታ። ናይ ምንታይ ዕዳ? እንታይ ኢኹም ኮንኩም? ኤልሳ፣ 2 ሚልዮን ዕዳ እውን ኣለኪ። ዋ፣ እንታይ ኢኹም ትብሉ ዘለኹም? ኤልሳ ሓፍተይ፣ እዚ ጥራሕ ኣይኮነን። ናይዚ ገዛ ዕዳ 20 ሚልዮን ኣብዚ ባንክ ኣሎ። ሰላም፣ ከመይ ቀኒኹም? ኩልኹም ሰላም ክትህልዉ ተስፋ ገብር። ሕጂ ሓሲበ ዘለኹ ማለት እዩ፣ ካብዞም ለንቅነ ክዘራረብ ድቕንኹ ወለዲ ገሊኹም ፈቃደኛታት ስለ ዝኾንኩም ከም ኣብነት ክህቦ እየ ማለት እዩ። እቲ ተዘራረብናሉ ርእስቲ ቀዳማይ ነገር ነቶም ኣቦታት ብጣዕሚ ከመስግን እፈቱ። ብግልፂ ሓቂ ማለት እዩ፣ እቲ ክውን ድኾነ፣ ምምኽናይ ደይኮነ ወይ ውላደይ ጥራይ ከም ዝሽግር ደይኮነ፣ እዝን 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 እዩ እቲ ፀገም ምስ በልኩኹም ምልስ ኢልኩም እወ ትኽክል እዩ፣ ውላደይ ወቕዖ ነይረ፣ ውላደይ ቋየቆ ነይረ፣ ውላደይ ብዙሕ ነገር ግቡእ ደይኮነ ይፅበን ይገብርን ነይረ ምባልኩም ብጣዕሚ ከድንቐኩም እፈቱ። ምኽንያቱ ሓደ ሰብ ብነብሱ ዝተኣማመን እንተኮይኑ ጥራይ እዩ ትኽክል ዝኾነ እዝን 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 ቁኑዕ ኣይገበርኩዎን፣ እዝን እዝን ከዓኒ ከዕርዮ ድግብኣኒ ኢሉ ክሪኦ ድኽእል። ስለዚ ነቶም ብፍላይ ኣቦታት፣ ኣዴታት መብዛሕትኡ ብዙሕ ፀገም የለን ወይ ብብዝሒ ማለት እዩ። ይቕሬታ ንደቂ ተባዕትዮ ከምኡ ክብል ኢለ ደይኮንኩ፣ ብብዝሒ ኣብ ኣዴታት ብቐሊሉ እቲ ዝግበር ጌጋ ክትነግር ኣደ ይቐልል ኣብ ውላዳ ዝገበረቶ ማለት እዩ። ስለዚ ብኡ እየ እምበር ብኻልእ ኣይኮንኩን። ስለዚ ከየመስገንኩኹም ክሓልፍ ኣይደልን። ኮይኑ ግን እቲ ሕጂ ክዛረበሉ ደልየ ዘለኹ ቀዳማይ ነገር ቆልዑ እንድሕር ድርቀት ኣለዎም፣ ዓቕሊ ፅበት ኣለዎም። ዓቕሊ ፅበት እንድሕር ኣለዎም ኮይኑ ከዓኒ ካብቲ ዓቕሊ ፅበት ተላዕለ ክርብሹ ይኽእሉ እዮም። እንደገና እውን ተረጋጊኦም ኮፍ ክብሉስ ብዘይምኽኣሎም ወለዲ ዓቕልኹም ከተፅብቡ የብልኩምን። ክትቋየቑ፣ ክትገንሕዎም ኣምሪርኩም ወይ ክትቀፅዕዎም ወይ ክትወቕዕዎም ኣድላይ ኣይኮነን። ምኽንያቱ ደይ መደይ ኢሎም ድገብርዎ ወይ ካብ ክፍኣት ድገብርዎ ኣይኮነን። ቀዳማይ ነገር ኩሉ ግዜ ከም ድብሎ ቆልዓ ድገብሮ ጌጋ ንመምሃሪ ኢና ክንጥቀመሉ ዘለና። ምኽንያቱ ስለ ዘይፈልጥ እዩ ቆልዓ ድጋገ። እንድሕር ደይፈልጥ ኮይኑ ተጋግዩ ናይ ግድን ክንምህሮ ንኽእል ንሕና ኢና፣ ኣርኣያ ክንኮኖም ንኽእል ንሕና ኢና ማለት እዩ። እንደገና ብዙሕ ግዜ ደጋጊመ ኣብቲ ቅድም መጀመርያ ቪድዮታት ደቕረብክዎ ድብሎ ነበርኩ፣ እዚ ክፋል ናይ ሓንጎልና እዚ ደንጉዩ ድበስል። ደንጉዩ ስለ ድበስል እቲ ናይ ምሕሳብ ተኽእሎታትና፣ ናይ ምርዳእ ተኽእሎታትና፣ ናይ ውሳነ ትኽክል ዝኾነ ናይ ምውሳን ተኽእሎታትና ጸቢብ እዩ ድኸውን ማለት እዩ። ንኣሽቱ ከለና ወይ የለን። እንዳዓበና ምስ ከድና ግን ናይ ግድን እዩ፣ እንዳዓበየ ምስቲ ዕድመና እንዳሰፍሐ ይኸይድ። እንድሕር ቆልዓ ድውቃዕ ኮይኑ፣ ቀዳማይ ነገር ስነ ኣካላዊ መውቃዕቲ እንታይ እዩ እቲ ጸገም ንዝብል ቅድሚ ሕጂ እውን ጠቒሰዮ ነይረ፣ ቅድሚ ሕጂ እውን ደጋጊመ ኢለየ፣ ሕጂ እውን ክደግሞ እንድሕር ኮይነ፣ ነቲ መንነት፣ ነቲ ኣንነት ናይቲ ሰብ እዩ ድትንክፎ ወይ ጽልዋታት ድገብረሉ። ብቑዕ ኣይኮንኩን ድብል ወይ ነብሲ ተኣማንነት ንኸይህልዎ ወይ ከኣ ንድኾነ ነገር ፍርህን ራዕድን ንኽህልዎ፣ ብነብሱ ከይተኣማመን፣ ኣብ ቤቱ እንድሕር ውሕስነት ደይስምዖ ኮይኑ ቆልዓ፣ እንድሕር ድኾነ ተጋጊ ድውቃዕ ኮይኑ፣ ድቕጻዕ ኮይኑ፣ ብንእሽቶ ይኹን ብዓቢ ብደየገድስ፣ እቲ መውቃዕቲ መሪር ይኹን ወይ ዋላ ጠብ ምባል ይኹን፣ ወይ ከኣ እቲ መግናሕቲ መሪር ይኹን ወይ ከኣ ምኹራይ፣ ድኹሪ ወላዲ ኣሎ፣ ድሓርቕ ወላዲ ኣሎ፣ ድቋየቕ ወላዲ ኣሎ። ከመይ ኢና ንገብሮ? እቲ ናህና ናይ መንነትና ተኽእሎታት ወይ ናይ ምርዳእና ተኽእሎታታት እንድሕር ትኽክል ኮይኑ፣ ንውላድና ክንዕገሶምን ክንርድኦምን ከነረድኦምን ዘለና ተኽእሎታት ሰፊሕ እዩ ድኸውን። ስለዚ በዚ ምኽንያት እዚ ኩሉ ወላዲ ትዕግስቲ ክህልዎ ኣለዎ። ትዕግስቲ ክህልዎ ተኾይኑ ግን ምእንተ እቲ ውሽጢ ድርብሾ እቲ ወላዲ ንዕኡ ከዕርዮ ክኽእል ኣለዎ። ብኡ ምኽንያት ምሕዳስ ኣእምሮ፣ ምሕዳስ ህይወት ማለት እዩ። ኣእምሮኡ ዘይተሓደሰ ሰብ ኩሉ ግዜ ዝኾነ ደጋጥም፣ ደጋዊ ደጋጥም እዩ ጽልዋታት ድገብረሉ፣ ዋላ ብውላዱ ይኹን ዋላ ብኻልእ ሰብ ይኹን። ስለዚ ደጋዊ ዝኾነ ደጋጥም እንድሕር ደኣ ነቲ ውሽጣዊ ወይ ከም ማዕበል ደናውጾ እንድሕር ኮይኑ፣ ምስ ተናወጸ ሽዕኡ እቲ ምኽንያት እቲ ቆልዓ ይኹን ወይ እቲ ካልእ ሰብ ይኹን፣ በዓል ቤታ፣ በዓል ቤቱ ብዘየገድስ፣ ሓዋ ሓፍቲ ብዘየገድስ፣ ዓርክና መሓዛና ብዘየገድስ፣ ኣስራሒና ይኹን ወይ መሳርሕትና ይኹን ብዘየገድስ፣ እቲ ደጋዊ ኣይኮነን። እቲ ሽግር ውሽጣዊ እዩ። ውሽጣዊ ምዃኑ እዚ ንጹር ዝኾነ ክነግረኩም እፈቱ። ስለዚ ዝኾነ ነገር ውሽጣዊ ነገር ስለ ዘሎ፣ ኣብኡ ተቐሚጡ ወይ ዝግ ኢሉ ስለ ዘሎ፣ በቲ ደጋዊ ደጋጥም፣ ከምዚ ማይ እንድሕር ንኣብነት ታሕቲ እንድሕር ዝኾነ ከብቲ ክረግጾ ከለዋ፣ እተን ከብቲ ዝሰትያ ሩባ ተኾይኑ ወይ ዒላ ተኾይኑ ኸዓ፣ ክትግልል ከለኻ እንድሕር ናብቲ ታሕቲ ዘሎ እንድሕር ተንኪፍካዮ ናይ ግድን እዩ ክዝረግ እዩ ማለት እዩ። ስለዚ እንድሕር ተዘሪጉ እቲ ማይ ጽሩይ ዋላ ዝጸንሐ ረሳሕ ይኸውን። ስለዚ እዚ እዩ እቲ ኣብ ህይወትና ከዓኒ እንድሕር ደኣ ትኽክል ደይኮነ ኣረኣእያ፣ ትኽክል ደይኮነ ኣተሓሳስባ፣ ትኽክል ደይኮነ ርድኢት ኣለና ኮይኑ ብዛዕባ ዝኾነ ነገር፣ እቲ ደጋዊ ዝኾነ ነገር ንሱ እዩ እቲ ሽግረ ኢልና ኢና ንሓስብ። እቲ ደጋዊ ግን ነቲ ከም ምኽንያት እዩ ድኸውን ዘሎ እምበር ትኽክል ዝኾነ ምኽንያት ኣይኮነን ንሱ። ስለዚ ሓደራ ክብለኩም እፈቱ። እቶም ቆልዑ ስለ ዝተወቕዑ ይእረሙ ማለት ኣይኮነን። ስለ ዝተወቕዑ ይመሃሩ ማለት ኣይኮነን። ስለ ዝተወቕዑ እቲ ነገር ከዕርይዎ ይኽእሉ እዮም ማለት ኣይኮነን። ኣብ ካልእ ስነ ኣእምራዊ በሰላታት ስለ ዘብጽሓሎም፣ በዚ ምኽንያት እዚ ዓቢ ጸገምን ሽግርን ንዳሕራይ እንኮላይ እዩ ደጋጥሞም። ንዓኣቶም ጽቡቕ ኣይኮነን፣ ነቲ ወላዲ እውን ጽቡቕ ኣይኮነን። ስለዚ ካብቶም መንእሰያት፣ ብፍላይ እዞም ደንጉዮም ደቅኹም ድመጹ፣ ብድሕሬኹም ንኤውሮጳ ድመጹ ወይ ናብ ምዕራባውያን ብሓጺሩ፣ ኣብ ዝኾነ ሃገር እውን ክኸውን ይኽእል እዩ። ደንጉዮም ደቅኹም ድመጹኹም፣ ንስኻትኩም ሓሊፍኩም ድሕር ጸኒሕኩም ወይ ከዓ ደቅኹም ቅድሜኹም ሓሊፎም ጸኒሖም፣ ንስኹም ድሕር መጺኹም፣ ኣብዚ ዓቢ ሽግር ክፍጠር ይኽእል እዩ። ምኽንያቱ እቶም ቆልዑ ብኸቢድ ዝኾነ ኩነታት፣ ቀዳማይ ነገር እቲ ምፍልላይ ንዓኣቶም ወላዲኦም ዝኾነ ነገር ጸገም ወይ ሽግር ከም ዘሎ ንሳቶም ምዃኑ እቲ ሽግር እሱ እዩ ዝስምዖም። ስምዒቶም እየ ዝነግረኩም ዘለኹ። ሕጂ ክውንነት ኣይኮነን። ኣብ ክውንነት ክንዘራረብ ኣይንኽእልን ኢና ኣብዚ። ምኽንያቱ ዝስምዖ እቲ ቆልዓ ትሕቲ 18 ክሳብ ዝኾነ እቲ ቆልዓ ዝስምዖ ዝኾነ ነገር ምፍልላይ እንድሕር ኣጋጢሙ፣ እቲ ወላዲ እንድሕር ገዲፍዎ ወፂኡ ወይ ነቲ ቆልዓ እንድሕር እቲ ቆልዓ ቀዲሙ ወፂኡ እቲ ወላዲ ስዒቡ ዝኾነ ማለት እዩ። እንታይ እቲ ምፍልላይ ሓደ ፀገም ወይ ሽግር ዝፈጥሮ ንገዛእ ርእሱ ኣሎ በሰላታት ነቲ ቆልዓ ማለት እዩ ወይ ነቲ መንእሰይ። በዚ ካብዚ ዝተበገሰ ጠባዩ ቀጢን ክኸውን ይኽእል እዩ፣ ተቋያቑ ክኸውን፣ ሓራቕ ክኸውን፣ ወይ እውን ስቕ በሃላይ ክኸውን፣ ወይ ክድንዝዝ ይኽእል እዩ፣ ወይ ድቃስ ጥራይ ክብል ይኽእል እዩ፣ ወይ ድቃስ ክኣብዮ ይኽእል እዩ፣ ወይ ሸውሃቱ ናይ መግቢ ክዕጾ ይኽእል እዩ። ማለት ብዙሕ ምኽንያታት እዩ ዘሎ፣ ጸቕጥታት ስለ ዝገብረሎም እዩ። ተወሳኺ እንድሕር እቲ ወላዲ ሽዕኡ ወይ ይዕበዩ ይንኣሱ ብደየገድስ እንድሕር ድቋየቖም፣ ድጭቕጭቖም፣ ኣብ መውቃዕትን ኣብ ጸርፍን ድኣቱ ኮይኑ፣ እቲ ጉድኣታት ብጣዕሚ ዓቢ ስለ ዝኾነ ሓደራ ክብለኩም እፈቱ። ሓደራ ክብለኩም ብሓቂ ማለት፣ እንድሕር ሓደ ወላዲ ብስለት ስነ ኣእምራዊ ኣለዎ፣ ስነ ኣእምራዊ እንድሕር ተሓዲሱን ተቐይሩን እንድሕር ብትኽክል መንገዲ ንርእሱ ድኸይድ ኮይኑ ንውላዱ ክቐጽዖን ክገንሖን ኣየድልዮን እዩ፣ ክእርሞን ክምህሮን እዩ ድኽእል። ምኽሪ ኣይኮነን። ምኽሪ መብዛሕትኡ ወላዲ እቲ ወላዲ ድደልዮ ምንዮት እዩ ነቲ ቆልዓ ከምዚ ግበር፣ ከምዚ ትግበር፣ ከምዚ ኩን፣ ከምዚ ትኹን ድብሎ። ምኽሪ ኣይኮንኩን ድብል ኣለኹ ኣነ፣ ትምህርቲ እየ ድብል ኣለኹ። ምስልጣን ምኽርን ትምህርትን በበይኑ እዩ። ሓደ ሰልጣኒ እንታይ እዩ ነቲ ቆልዓ ደዐውቶ ወይ ነቲ ሓደ እንድሕር ኣሰልጣኒ ኮይኑ ብኸመይ ክዕወት እዩ ድምህሮ? ትምህርቲ እዩ። ስለዚ ወለዲ ከዓ ትምህርቲ ኢኹም ንደቅኹም ክትምህርዎም ዘለኩም። ዝኾነ ነገር ትገብርዎ ጌጋታት ከም መምሃሪ ተጠቒምኩም፣ ከም ዕድል ተጠቒምኩም፣ ስለ ዘጋጠመ እቲ ደጋጠመ ብኡ ከም ዕድል ተጠቒምኩም ክትምህርዎም ኢኹም ትኽእሉ። ስለዚ ሓደራ ብለኩም፣ ደቅኹም ኣይትውቅዑ፣ ደቅኹም ኣምሪርኩም ኣይትግንሑ፣ መሃርዎም፣ ኣሰልጥንዎም። ብፍቕሪ፣ ብትዕግስቲ፣ ብለውሃት ክኸውን ኣለዎ ማለት እዩ። ስለዚ ኣብቲ ዳሕራይ ስጋብ ንራኸብ ሰናይ ቅነ። እዩ ሕቶታት ብቋንቋ ትግርኛ ሓቲትካ መልሲ ብቋንቋ ትግርኛ ክትረክብ ዘኽእል ኣፕሊኬሽን ተሰሪሑ ተዳልዩልኩም ኣሎ። AI ቻትጂፒቲ ቋንቋ ትግርኛ ከም ኩሎም ምዕቡላት ቋንቋታት ሃብታምን ምሉእ መሳርሒ ኮይኑ ከገልግል ዘኽእል፣ ባህልታትካን ክብርታትካን ተመሓላልፈሉን ትጥቀመሉን ናይ መዓልታዊ መነባብሮኻ ተሰላስለሉ ስሉጥ መሳርሒ ኮይኑ ቀሪቡ ኣሎ። ቻትጂፒቲ ብትግርኛ ዝተፈላለዩ ሕቶን ሓበሬታን ከምኡውን ምኽሪ ብኣዝዩ ረቂቕ ኣገባብ ረቂቕ መልሲ ዝህብ ኣፕ እዩ። መዓስ እዚ ጥራይ? ንኣብነት ትፈትዎ መጽሓፍ ናይ እንግሊሽ ይኹን ካልእ ቋንቋ ናብ ቋንቋ ትግርኛ ተርጒሙ ጸሚቑ ክህበና ዝኽእል እቲ እንኮ ኣፕሊኬሽን እዩ። ቻትቦት ንዩቲዩበራትን ኮንተንት ክሬተራትን ብፍሉይ ካብ እንግሊሽ ናብ ትግርኛ ብምትርጓም፣ ማለት መጽሓፍ ሙሉእ ብምትርጓም፣ ከምኡውን ዝተፈላለዩ ጽሑፋት ዜናታት ብምትርጓም ኣብ ሓጺር ግዜ ስራሕኩም ኣብ ግዚኡ ናብ ተዓዘብቲ ንኽበጽሕ ትሕግዝ ኣፕሊኬሽን እያ። ቻትቦት ኣብ ኣፕ ስቶርን ፕሌይ ስቶርን ብምውራድ ተጠቀምቲ ዝፈጠራ ክትኮኑ ንዕድም። ንቻትጂፒቲ ክተውርድዋን ክትጥቀሙላን ትደልዩ በዚ ሊንክ ኣቲኹም ክትጥቀሙ ትኽእሉ ኢኹም። ኣቦይ ወልደኣብ ሓደ ጽቡቕ መግለጺ ነይርዎም። እቶም ዘራኦን እቶም ዓጻዶን ኣብ ፖለቲካ ሳይንስ ኣይራኸቡን እዮም። እቲ ዝዘርእን እቲ ዝዓጽድንስ ኣብ ፖለቲካ ሳይንስ ኣይራኸቡን እዮም። ኣብ ሕርሻ ሓደ ሰብ እዩ። ገለ ሓይሙ እንተዘይሞይቱ፣ ሎሚ ትዘርኦ ጽባሕ ይትረኽቦ። ኣብ ፖለቲካ እቶም ዘራእትን እቶም ዓጸድትን ኣይራኸቡን እዮም። እንድሕር በዓል እብራሂም ስልጣን፣ ኣቦይ ወልደኣብ፣ ወዲ ሓምድ ዓዋተ ካልኦት ኮይኖም ነቲ ዘርኢ ተኺሎሞ፣ እቶም ዓጸዶ እዞም ሕጂ ዘለዉ ወለዶ እዮም። ኣይራኸብን። ዓጻዶን ዘራኦን ኣብ ፖለቲካ ሳይንስ ሳሕቲ፣ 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 ሳሕቲ ጥራሕ እዮም ዝረኣዩ። ሳሕቲ፣ ሳሕቲ። እዚ ናይ ኣቦይ ወልደኣብ ዝነበረ መግለጺ እዩ። ከመይ ደኣ እንታይ እወ ጽቡቕ እዩ ታሪኽ፣ ግን ኣብ ታሪኽ ሲ ኩሉ ሳዕ ሓደ ነገር ኣሎ። እንታይ እዩ? ኣብ ታሪኽ እቶም ዓጻዶን እቶም ዘራኦን ኣይራኸቡን። ኣብ ውሽጦም ዘሎ ጋግ ዓቢ እዩ። ጽቡቕ ዘሪእና ዲና ሕማቕ ዘሪእና ከም ወለዶ እቶም ድሕሬና ዝመጹ ወለዶ እዮም ኣጸቢቖም ክፈልጡ። ሰላም፣ እንዴት ናችሁ? ዛሬ ደግሞ ከሄለን ጋር በዱባይ አቡ ሄል እንገኛለን። ሄለን ዱባይ በጣም የሚገርም ሱቅ ከፍታለች። ሄለንዬ፣ እንዴት ነሽ? ሰላም ነሽ ወይ? እግዚአብሔር ይመስገን። ቴንክ ዩ ማረይ። ኣብ ዱባይ፣ ኣብ ኣቡ ሄል ሰንተር ሓድሽ ናይ ኮስሜቲክ፣ ሄር ኤንድ ኮስሜቲክ ሾፕ ከፊትና ንኩልኩም ፈተውትናን ደለይቲ እዚ ዘሎ ኣብዚ ገዛን እትደልዩ ብክብሪ ንዕድመኩም ኣለና። ብደሓን ምጹና። ዘኑባ፣ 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 ምልክዕቲ መስከረም ዕምባባ፣ ቅልቅል በልኒ እንዶ ኣዛርብኒ እባ። ልበይ ምሳኺ ኣሎ ክትኮንዮ ተስፋ፣ ኣጆኻ በልዮ ዘኑባ ሓለፋ፣ ንዓኺ መሪጾ ካብ ኮነ ብሓቂ፣ ትኸናኸንሎ ስቓይ ዓለም ጭንቂ፣ ትኸናኸንሎ ስቓይ ዓለም ጭንቂ። ዘኑባ፣ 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 ምልክዕቲ መስከረም ዕምባባ፣ ቅልቅል በልኒ እንዶ ኣዛርብኒ እባ። ቆላሕታ ዓይንኺ ካብ ኩሉ ንላዕሊ ኣዛነይ ዝብጎ ወዮ ልስልስ ድምፂ ካባኺ ክረኽቦ ስቓይ ዓለም ካባኺ ክረኽቦ።